ጥዕና ኣደ ጥዕና ሕብረተሰብ እዩ። ዝተምሃረት ኣደ መሰረት ዝተምሃረ ሕብረተሰብ እያ ዝብል ኣምራት ብቐጻሊ ዝዝውተር እዩ። እዚ ኣምራት እዚ ምስ ጥዕና ኣደን ናጽላን፣ ጥዕና ኣደን ህጻንን፣ ጥዕና ኣደን ተምሃራይን፣ ጥዕና ኣደን ቤተሰብን፣ ጥዕና ኣደን ኮምን፣ ጥዕና ኣደን ሃገርን ቀጥታዊ ምትእስሳር ዘለዎ ኣምራት ምዕባለ እዩ። ዝኾነ ቅዲ ዕቤትን ምዕባለን ነዚ ኣምራት እዚ ማእከል ከይገበረ ኣብ ባይታ ክገሃድ ዝከኣል ኣይኮነን። ኣብ ሃገርና ጥዕና ኣደን ህጻንን ንምውሓስ ዘተኮረ ዓበይቲ ስራሓት ተዓሚሙ እዩ። በዚ መንጽር መጠን ምክትታል ቅድምን ድሕርን ሕርስን ኣብ ትካላት ጥዕና ተዓጻጻፊ ዕቤት ከም ዘርኣየ ሰነዳት ሚኒስትሪ ጥዕና የረጋግጹ። ኣብዚ መዳይ እዚ ዝርግሐ ዝተፈላለየ ቀጸላታት ትካላት ጥዕና፣ ቅርበት ትካላት ጥዕናን ተጠቃምነት ህዝብን፣ ኣብ ርሑቕ ከባቢታት ቅድሚ ሕርሲ ንዘሎ ሳምንታት ኣዴታት ኣብ ቀረባ ትካል ጥዕና ዝጸንሓሉ መዕቆቢ ትካላት፣ ቅድምን ድሕርን ሕርሲ ንዘጋጥም ዝነበረ መጠን ሞትን ኣደን ናጽላን ብተዓጻጻፊ ከጉድሎ ካብ ዝኸኣለ እዩ። ጎኒ ጎኒ እዚ ብራኸ ንቕሓት እምነትን ህዝብን ኣብ ትካላት ጥዕናን ንዕቤትን ጥዕናን ጓል ኣንስተይቲ ሃሳይ ዝኾኑ ባህልታት፣ ባህላዊ መስርሕ ሕርሲ፣ ክሽቦ፣ ስፌት ርሕሚ ኣብ ምውጋድ ዝተገብረ ጭቡጥ ውጽኢት ዘርኣየ ጻዕርታት ኣብ ምጉዳል ሞትን ኣደን ዕሸልን ዓቢ ግደ ዝገበረ እዩ። ብደረጃ ዓለም ኣብ መዓልቲ 830 ኣዴታት ኣብ መስርሕ ጥንስን ሕርስን ህይወተን ከም ዝስእና ኣብ 2015 ዓመተ ምህረት ዝወጸ ጸብጻብ ውድብ ጥዕና ዓለም ይገልጽ። ካብዘን ብሰንኪ ጉድለት ክንክን ጥዕና ኣብ እዋን ጥንስን ሕርስን ዝሞታ ኣዴታት፣ እተን 95 ሚእታዊት ኣብ ምምዕባል ኣብ ዝርከባ ሃገራት ከም ዝርከባ እቲ መጽናዕቲ ወሲኹ የረድእ። ኣብ እዋን ጥንሲ ዝወሃብ ክትትል ጥዕና ንጥዕና ኣደን ዕሸልን ወሳኒ ረቋሒ እኳ እንተኾነ፣ ብደረጃ ዓለም እቲ ኣገልግሎት ብቐረባ ከም ዘይተዋደደ እዩ መጽናዕትታት ውድብ ጥዕና ዓለም ዘረጋግጽ። ሞት ኣዴታት ክንብል ከለና፣ ናይ ኣደ ሞት ወይ ማተርናል ሞርታሊቲ ኢልና ንብሎ፣ ብጥንሲ ምኽንያት ህይወታ ምስ ትሓልፍ ሞት ኣደ ንብሎ፣ ወይ ከኣ ብጥንስን ሕርስን ምኽንያት ስንክልና ከጋጥም ከሎ፣ እዚ ሓደ ካብቲ ብደንቢ ቅድሚ ጥንስን ወይ ከኣ ኣብ እዋን ጥንስን ምክትታል ከም ዘይነበረ ዝሕብር እዩ። ኣብ ሃገርና ኤርትራ እቲ መጀመርያ 90ታት ዝነበረ ሞት ኣዴታትን ዕሸላትን ኣዝዩ ኣብዚ እዋን እዚ ነክዩ ይርከብ። ሞት ኣዴታትን ዕሸላትን ብጣዕሚ የዕርዩ ካብተን ዕዉታት ዝኾና ሃገራት ሓንቲ ኤርትራ እያ። ንሱ ዝኾነሉ ምኽንያት ድማ ነቲ እዚ ናይ ሕክምና ቤት ትምህርቲ ብምኽፋት፣ ክኢላዊ ዓቕሚ ብምፍራይ፣ ብሓኪም ደረጃ ወይ ስፔሻላይዝ ብምግባር፣ ብነርስስ ደረጃ፣ ብተሓጋገዝቲ ነርስ ደረጃ ብምፍራይ፣ እቲ ክኢላዊ ዓቕሚ ኣብ ምሉእ ሃገር ተዘርጊሑ፣ ነዚ ምኽሪ ድዩ ወይ ከኣኒ ትግባረታት ኣብ ምሕራስ፣ ኣብ መጥባሕቲ ጌርካ ምሕራስ ወይ ኖርማል ሕርሲ ኣብ ምክያድ ዓቢ ኣስተዋጽኦ ኣለዎ። ጥዕናዊ ምክትታል ቅድሚ ሕርሲ ከጋጥም ዝኽእል ጸገማት ኣብ ምውጋድ፣ መስርሕ ጥንስን ሕርስን ብንቡር ኩነት ንኸሰላሰል ዝኽእሉ ስጉምትታት ኣብ ምውሳድ፣ ሓካይም ንጥዕናን ኣደን ድቅን ሃናጺ ዝኾነ ክኢላዊ ምኽርታት ኣብ ምምጣው ዓቢ ድርኺት ዘለዎም እዮም። ኣብ ከምዚ ዝኣምሰለ ጥዕናዊ ኣገልግሎታት፣ ነፍሰ ጾራት ኣብ መስርሕ ጥንሲ ንዘጋጥም ኣካላዊ ምምቅያራትን ስነ ህይወታዊ ለውጥታትን፣ ኣመጋግባ ኣብ እዋን ጥንሲ፣ ኣብ እዋን ጥንሲ ብዛዕባ ክውሰድ ዝግብኦ ቪታሚናትን ካልእ መኣዛታትን ሓበሬታ ይረኽባ። ህላወ ቀጻሊ ምክትታል ኣብ ቅድሚ ሕርሲ፣ ሞት ኣዴታት ኣብ ምንካይ፣ ምንጻል ጥንሲ ኣብ ምንካይ፣ ኣብ ወሊድ ዘጋጥም ስንክልናታት ዕሸል ኣብ ምውጋድ፣ ትሑት ሚዛን ዕሸል ኣብ ሕርስን ኣብ ወሊድ ዘጋጥም መልከፍቲ ረኽስታት ኣብ ምውጋድን ዓቢ ግደ ኣለዎ። እንተወሓደ ኣርባዕተ ግዜ ምምላስ ክህልዋ ኣለዎ። ኣብ ምዕባል ዝርከባ ሃገራትን ኣብተን ምዕቡላትን ነንበይኑ እዩ። ኣብኡ ይበዝሕ እዩ። ምኽንያቱ ኣብ ወርሒ እቲ ብዝሒ ድማ እንታይ ይውስኖ? ኩነታት ጥዕና ናይታ ሰብ። እታ ኖርማል ምንም ጸገማት ዘይብላ፣ ምንም ተወሳኺ ሕማም ዘይብላ፣ እቲ ብሓኪም ትረኣዮ ክስታይ ውሕድ ክብል ይኽእል እዩ። ግን ጸገማት እንድሕር ኣለወን ድማ ካብኡ ንላዕሊ ክኸይድ ይኽእል እዩ። ምኽንያቱ ብቀረባ ምክትታል ስለ ዘድልያ። ኣብ እዋን ጥንሲ ካልእ ንገብሮ ምርመራ ኣሎ፣ ነጊርና ነርና። ደም ዋሕዲ ከይህልዋ ዓይነት ደማ፣ ጉጅለ ደማ ምፍላጥ ከዓኒ ኣገዳሲ እዩ። ጉጅለ ደማ ናይታ ኣደ RH ፖዚቲቭ ድያ RH ኔጌቲቭ? ኔጌቲቭ ምስ ትኸውን ናይ መጻምዳ እንታይ ኢልና ክንሓትት ክንክእል ኣለና። ምኽንያቱ እቲ ዕሸል ወይ ናይ ኣቦኡ ወይ ናይ ኣዲኡ ስለ ዝወስድ፣ እንተ ደኣ ናይ እቲ ድውለድ ቆልዓ ናታ ወሲዱ ኔጌቲቭ ኮይና፣ እሳ ትውግኦ መርፍእ የብላን። እቲ ድውለድ ቆልዓ ኣቦኡ ምናልባት ፖዚቲቭ ኮይኑ፣ RH ፖዚቲቭ ኮይኑ፣ እቲ ቆልዓ እውን ፖዚቲቭ እንተ ደኣ ኮይኑ፣ እታ ኣደ ግን ትውግኦ መርፍእ ኣለዋ። ድሕሪ ሕርሲ ኣብ ካልኦት ቦታታት ኣብ ከባቢ 28 ሰሙን እውን ኣቐዲማ ትውግኦ መድሃኒት ኣሎ። ግን ኣባና ኣብቲ ናይ መጀመርያ 72 ሰዓታት ትውግኦ መርፍእ ኣሎ። ነቲ ዝመጽእ ጥንሲ ጸገም ከየጋጢም እምበር ነቲ ዝተወልደ ቆልዓ እውን ኣይኮነን ንሱ። ስለዚ እሱ ኣገዳሲ ናይ ላቦራቶሪ ምርመራ ካብቶም ንገብሮም ሓደ እዩ። ተወሳኺ መድሃኒታት ገለ ዝወሃብ እዚ ኣይረን እዩ። ኣብ እዋን ጥንሲ ኣብ ክትትል ኣብ ግዜ ኣይረን ታብሌት ንህብ ኢና። ምኽንያቱ ኣብ እዋን ጥንሲ ናይ ኣይረን ኮንሳምፕሽን ወይ ከዓ ኣድላይነት ብዙሕ እዩ። ስለዚ ኩሉ ግዜ ተወሳኺ ኣይረን ዋላ እቲ ሄሞግሎቢን ኖርማል ኮይኑ፣ ሓደ እቲ ኮንሳምፕሽን ብዙሕ እዩ፣ ካልኣይ ከዓኒ ኣብ እዋን ሕርሲ ደም ምፍሳስ ዝጽበየና ስለ ዘሎ ከም ተዳሊና ንምጽናሕ ዝሕግዘና ከኒና እዩ። ቅድሚ ሕርሲ ካብ ፈለማ መስርሕ ሕርሲ ዝካየድ ርክብ ኣደን ሓኪምን ሞት ኣደን ዕሸልን ኣብ ምውጋድ ክውገድ ዝኽእል ጥግንግናጋት መስርሕ ሕርሲ ኣብ ምቅላል ስንክልና ዕሸል ኣብ ምውጋድ ዝተፈላለዩ ተላገብቲ ረኽስታት ኣብ ምፍዋስ ዓቢ ግደ እዩ ዘለዎ። መርመራታት ቅድሚ ሕርሲ ኣብ ቀረባ ብዝርከብ ትካል ጥዕና ዝካየድ ኮይኑ ከከም ኩነታቱ ናብ ዕብይ ዝበለ ሆስፒታላት ዘምርሕ እዩ። እዚ ኣገባብ እዚ ኣብ ሃገርና ንሞት ኣደን ዕሸልን በብእዋኑ እናጉደለ ዝመጽእ ዘሎ ብምዃኑ ብኹሉ ክሰዓብ ዝግብኦ እዩ። እዚ ሕጂ ኣብ ዝኾነ ኣብዚ ዝተሰማዕ እቲ ንሕና ኢና ክንብል ተጸናሕካ ሓይሽ ክንዲ ዝወርሒ ወይ ሰሙን እቲ ጸቕጢ ደም ናብ ምውሓድ ተንደንስ ኣለዎ። 90 ኣብ ርእሲ 60፣ 80 ኣብ ርእሲ 40 ግን ኖርማል እዩ። ብግዜ ጥንሲ በቲ ናይ ሆርሞን ለውጢ ከምኡ ክመጽእ ስለ ዝኽእል ነቲ በብዝመጸቶ ጸቕጢ ደማ ዓቂና ክብደታ መዚና ንሰዳ ማለት እዩ። ካልእ ኣብኡ ከዓ እቲ ትምህርቲ ንህቦ ድማ መድመይቲ ከጋጥም ከሎ እቲ ሓደገኛ ሓበሬታታት ኣብ እዋን ጥንሲ ነረድአን። መድመይቲ ሓደ ካብቲ ሓደገኛ ምልክታት እዩ። ኣብቲ ቀዳማይ 3 ወርሒ ይኹን ኣብቲ ካልኣይ ወይ ኣብቲ ናይ መወዳእታ 3 ወርሒ መድመይቲ ዘለዋ ጓል ኣንስተይቲ ኩሉ ግዜ ቀልጢፋ ናብ ሕክምና ክትመጽእ ከም ዘለዋ ንሕብር። ብትምህርቲ ብዛዕባ ኣመጋግባኣ እታ ጥንስቲ ልዕሊ እታ ዘይጠነሰት ኣደ እቲ ናይ ምግቢ ተመጣጠነ ምግቢ ክትበልዕ ክትክእል ኣለዋ። እቲ እሳ ትምገቦ ምግቢ ኣብ ምዕባለ ናይቲ ናይ ኣእምሮ ምዕባለ ይኹን ናይ ኣካላት ምዕባለ ናይቲ ዕሸል ዓቢ ተራ ስለ ዘለዎ። እታ ድሓር ክንሪኦ ኢና፣ እታ ሓራስ እውን ልዕሊ እታ ጥንስቲ ክትምገብ ከም ዘለዋ ንሕብር። ምኽንያቱ ኩሉ በቲ ጸባ ጡብ ኣደ ገይሩ ስለ ዝኸይድ። ኣመጋግባኣ፣ ኤክሰርሳይዝ ክትሰርሕ ከም ዝኽእል ምንቅስቓስ ኣካላት ዓቕማ ክሳዕ ዝፈቕዶ። ኣከዳድናኣ፣ ፍኹስ ዝበለ ኣከዳድና ማለት፣ ነዊሕ ታኮ ዘለዋ ጫማ ጌራ ክትከይድ የብላን፣ ጥምር ኣቢሉ ድሕዛ ክዳውንቲ ክትክደን ከም ዘይብላ ንህቦ ኣስተምህሮ ኣሎ። ምልክታት ናይቶም ቀተልቲ ንብሎም ሕማማት፣ ሞት ኣዴታት ዘስዕቡ ሕማማት ንብሎም ከም ልዑል ጸቕጢ ደም፣ ሰውነትካ ምሕባጥ፣ ብርቱዕ ቃንዛ ርእሲ ወይ ብርቱዕ ኣብ ኣፍ ልባ ብርቱዕ ቃንዛ ክህልዋ ከሎ፣ እዚ ሓደገኛ ምልክት ናይ ጥንሲ ምዃኑ ፈሊጥና፣ ክትፈልጦ ከም ዘለዋ ንህባ ኣስተምህሮ ኣሎ። ኣብ እዋን ሕርሲ እንታይ ትገብር? ኣብ ሕርሲ ክጅምር ከሎ፣ እንታይ እንታይ ጌራ ክትዳሎ ኣለዋ? ብድሕሪ ሕርሲ እውን እቲ ጥቕሚ ናይ ጸባ ጡብ ኣደ ብደንቢ ከነረድኣ ክንክእል ኣለና። ብዛዕባ መከላኸሊ ጥንሲ፣ ብዛዕባ ክታበት ናይ ቆልዓ፣ ብሓፈሻ፣ ብዛዕባ ጥዕናኣ ትመሃረሉ ፕሮግራም እዩ እዚ። ከመይ ጌራ ክንክን ቆልዓ ንነብሳ፣ ጽሬት ናታን ናይ ውላዳን ከባቢኣን ከመይ ጌራ ክትሕዝ ከም ትኽእል፣ እዚ ኩሉ ኣብ እዋን ጥንሲ ዝግበር ምክትታል እንዳተማህረቶ ትኸይድ ነገራት እዩ። ኣመጋግባ ናይታ ጥንስቲ ናብኡ ክንምለስ፣ ከምቲ ናይ ቀደም ከይጠነሰት ከላ ቁርሲ፣ ምሳሕ፣ ድራር ኣብ ዝደለኻዮ ምብላዕ ደይኮነ፣ ነንእሽተይ ቀቀልጢፋ ክትምገብ ከም ዘለዋ፣ ቡን፣ ሻሂ፣ ኮካ ከተብዝሕ የብላን። ኣልኮላዊ መስተ ቶታሊ ክሰቲ የብላን። ሽጋራ ምትካኽ እንታይ ጸገም ኣለዎ ወይ ኣልኮል ምብዛሕ ኣብቲ ቆልዓ ዘምጽኦ ጸገማት፣ ኩሉ እታ ኣደ ምስ ምግቢ ዝተኣሳሰር፣ ምስ ኩነታት ወይ ልምድታት ዘለዋ ዝተኣሳሰር እሞ ከምጽኦ ዝኽእል ሳዕቤናት ትመሃረሉ ፕሮግራም እዩ። እዚ ከምዚ ኮይኑ፣ ከምዚ እንተ ደኣ ብደንቢ ትምህርቲ ወሲዳ እታ ኣደ፣ ንዝፍጠሩ ጸገማት ብምሉኡ ቀልጢፉ እቲ ዝከታተላ ዘሎ ሰብ ወይ ትካል ጥዕና ድዩ፣ ሆስፒታል ድዩ፣ ዋላ ማእከል ጥዕና ድዩ፣ ዋላ መደበር ጥዕና፣ ቀልጢፉ ነቲ ክኽሰት ዝኽእል ጸገማት ከወግዶ ወይ ክንክዮ ይኽእል እዩ። ስለዚ ሓደ ካብቲ ሞት ኣዴታትን ዕሸላትን ዝንኪ ኣብ እዋን ጥንሲ ዝግበር ምክትታል እዩ። ቅድሚ ሕርሲ ዝግበር ሕክምናዊ መርመራታት ከመይ ዝኣምሰለ እዩ? ሓንቲ ኣደ ቅድሚ ሕርሲ ንኽንደይ እብረ እያ ናብ ሕክምና ክትከይድ ዝግባኣ? ኣብ ካልእ እዋን ከ እንታይ ጸገማት ምስ ዝስምዓ እያ ብህጹጽ ናብ ሕክምና ክትከይድ ዝግባኣ ዝብል ሕቶ ክለዓል ባህርያዊ እዩ። ነፍሰ ጾራት ብተኸታታሊ ኣብ ሕክምና ብምኻድ ኩነታት ንምፍላጥ፣ ዘድሊ መድሃኒታት ንምውሳድን ዝግባእ ሕክምናዊ ምኽርን ማዕዳን ብምርካብ ዘወግድኦ ሓደጋታት ዓብዩ። ተርኡ እኳ ኢልናዮ ኔርና እንዲና፣ ኣለዉ ሕማማት ኣብ እዋን ጥንሲ ጥራሕ ዝመጹ። ንኣብነት ልዑል ጸቕጢ ደም ድሕሪ 5 ወርሒ፣ ድሕሪ 20 ሰሙን ኣቢሉ እዩ ዝቀላቐለና። ንኸይመጽእ መከላኸሊ የብሉን ንሱ። እንታይ እቲ ጥቕሙ? ዓቢ ተራ ኣለዎ ንብሎ እዚ ምክትታል ኣብ እዋን ጥንሲ። እቲ ቅልል ዝበለ ደረጃ ከሎ እንድሕር ሕክምናዊ ረድኤት ረኺባ ናብቲ ዝለዓለ ወይ ሞት ከብጽሕ ዝኽእል ኮምፕሊኬሽን ወይ ጸገማት ኣይትበጽሕን እያ ማለት እዩ እታ ኣደ። ደም ዋሕዲ ተሎ ብኣጋ መድሃኒት ሂብካ ነቲ ደም ዋሕዲ ዘለዋ ናይ ሄሞግሎቢን ትሒቱ ዘሎ ክእረም ይከኣል እዩ። ካልእ ብኡ እዩ። ዝኾነ ሕማም ከምዚ ክንብሎ ዝጸናሕና ብስጋዊ ርክብ ዝመሓላለፉ ሕማማት ከም በዓል ሲፊሊስ ወይ HIV፣ ንሱ እውን እቲ ናይ ምትሕልላፍ ብኣግኡ እንተ ደኣ እቲ መድሃኒት ተዋሂቦም፣ እቲ ናይ ምትሕልላፍ ተኽእሎ ጽቡቕ ክንኪ ስለ ዝኽእል፣ ብኡ እዩ። ከምኡ ስለ ንገብር እዩ ኣብቲ ምክትታል ነቲ ሞት ወይ ስንክልና ኣደን ዕሸልን ይንኪ ንብሎ። ሕማም ሕርሲ ከቢድ እዩ። እዚ ፍሉጥ እዩ። ሕማም ሕርሲ ከቢድ እዩ። ኩሉ ሰብ ከባቢኻ ደሎ ክጭነቅ ከኣ ግድን እዩ። ብሕልፊ እኳ መጻምድኻ ክጭነቅ፣ ኩሉ ቤተሰብካ እዩ ዝጭነቅ። ክሳዕ እቲ ቆልዓ ዝሕረስ ከባድ ጭንቂ እያ ትሕልፍ። ስለ ድርሳዕ እዩ ድሓር ከምዚ፣ ድሕሪኡ መወዳእታ ውላድካ ስለ ትሓቁፍ ጥራሕ ነቲ ዝሓለፈ ጸገማት ትርስዖ። እንደገና ካልኣይ ግዜ ንጠንስ፣ እንደገና ሳልሳይ ንውስኽ ከምኡ። ስለዚ እዚ ኖርማል እዩ። ካልእ ግን መድመይቲ ተጋጢሙ ግድን ኢኻ ህጹጽ እዩ እዚ ኣብ እዋን ጥንሲ። ወይ እውን እታ ማንታ ርእሲ ወይ እታ ከረጺት ነቲ ቆልዓ ሓቒፋ ደላ እንድሕር ተቐዲዳ ቅድሚ ሕርሲ ክንሸበድበድ ክንብል ወይ ክንህወኽ ግድን እዩ። ወይ ናይ ጭንቀት ምልክት እቲ ቆልዓ ውሽጢ ማህፀን ከሎ እንድሕር ኣርእዩ፣ ወይ እቲ ማህፀን እንተተቐዲዱ ገና እቲ ቆልዓ ከይተሓረሰ እሞ ካብቲ ማህፀን ወፂኡ እቲ ቆልዓ ህይወቱ ብዝስእነሉ ደረጃ ኣብ ሞት ትበፅሓሉ ኣደ እንድሕር ኮይኑ ከዓኒ፣ እዚ ከዓ ጉያ ጉያ ዘድልዮ ክፋል እዩ፣ ህፁፅ እዩ እዚ። እዚ ናህና ናይ ሕርስን ጥንስን ብኡ እኮ ዝበዝሕ ደም ንደሊ፣ ካብ ደም ባንክ ንወስደሉ። ምኽንያቱ ኩሉ ግዜ ናይ መድመይቲ ዘጋጠመና ኣዴታት ብብዝሒ ስለ ዝኾነ፣ እዚ ናይ ደም ባንክ ዝበዝሕ ንሕና ኢና ንጥቀመሉ። ምስ ሓራሳት ዝተሓሓዝ ነገራት ኢና ንጥቀመሉ። ኣደ። ደሓን ዶ ኢልኪ እዛ ጓለይ? እዚ እንዳ ኣደይ ምሕረት? እወ። ዓንቀር እንዴራ ክስድደኒ። ኮፍ በሊ እዛ ጓለይ። ዓንቀር ምኽላእ ደኣ ገዲፍናዮ እንዲና። ኣይትሰምዕኦ እንዲኽን ዘለኽን እዚ ኩሉ ጎስጓሳት ሚኒስትሪ ጥዕና። ዓንቀር ምኽላእ ክውገድ ዘለዎ ጎዳኢ ባህሊ እዩ። ኣብ ቅድሚ ሕርሲ ዝግበር ምብጻሕ ነፍሰ ጡራት ዝወሃብ ኣስተምህሮታት ክኢላታት ጥዕና ዝተፈላለዩ ጥዕናዊ ጸገማት ኣብ ምውጋድ ተርኡ ዕዙዝ እዩ። እዚ ኣስተምህሮታት እዚ ጎኒ ጎኒ ግቡእ ሕክምናዊ መርመራታት ነፍሰ ጡራት ብሓባር ኣብ ዝምልከተን ጉዳያትን ክገብሮ ብዛዕባ ዝግበአን ጥንቃቐታትን ኣድህቦ ዝገብር ስለ ዝኾነ ዓቢ ኣበርክቶ ዘለዎ እዩ። ኣብ ከምዚ ዝኣምሰለ ባይታ ዘለዎ ሕቶታት ነፍሰ ጡራት ድማ ካብ ሓካይም ዝወሃብ ምዕዶን ምኽርን ኣብ ኩሉ ንኽሰርጻ ርሒብ ባብ ዝኸፍት እዩ። ብጣዕሚ ይውስኽ ኣሎ እየ ድብል፣ ጽቡቕ ኣሎ። ገና ኸኣ ክንውስኽ ተስፋ ገብር። ምክትታል፣ እቲ ኣብ እዋን ጥንሲ ዝግበር ምክትታል ብጣዕሚ ኣዝዩ ውሑድ እዩ ነይሩ። ሕጂ ግን ደሓን ጽቡቕ ኣሎ። እታ ጎዲላ ዘላ ኣብ ቅድሚ ጥንሲ ዝሕተት ሞያዊ ምኽሪ ጥራሕ እያ ቁሩብ ጎዲላ ዘላ እምበር፣ ኣብ እዋን ጥንሲ እቲ ምክትታል ኣሎ። ነፍሰ ጡራት ንዐን ንጸሮ ድቅን ዝኸውን ዝበቅዐን ኣመጋግባ ክኽተላ ወሳኒ ረቋሒ መስርሕ ጥንስን ሕርስን እዩ። ኣብዚ መዳይ እዚ ቅድሚ ሕርሲ ዝግበር ሕክምናዊ ምክትታላት ኣደ ክትወስዶም ዝግባእ መኣዛታትን ንዝጎደሉ መኣዛታት ዝትክኡ መድሃኒታት ዝኣምሰሉ ንኽትረክብ ካብ ዝኽእላ እዩ። ናብቲ ኣመጋግባ ናይ መጀመርያ ሕቶ ክምለስ፣ ዝተመጣጠነ መግቢ ክትምገብ ኣለዋ ኢልና። ግን ኣብቲ ንህቦ ኣስተምህሮ፣ ተመጣጠነ መግቢ ኢልና ብድፍኑ ስቕ ደይኮነሲ፣ ፕሮቲንና ካብ ምንታይ ይርከብ? ኣሕምልቲ እንታይ ዓይነት ሓገዝ እዮም ክገብሩልና ዝኽእሉ? ሕጂ መብዛሕትኡ ሰብ ፕሮቲን ካብ ስጋ ጥራሕ ዝርከብ እዩ። ግን ፕሮቲን ካብ ስጋ ጥራሕ ዘይኮነ፣ ካብ ዓተር፣ ዓይኒ ዓተር፣ ባልዶንጓ፣ ሽሮ፣ እዚ ኩሉ ፕሮቲን ከም ዝርከቦ ምፍላጥ ጥራሕ፣ ካብ ስጋ ጥራሕ ኣይኮነን። ተመጣጠነ መግቢ ንዑ ኢና ንብሎ። ካብ ኣሕምልቲ ኣይረን ንረክብ ኢና፣ ቫይታሚንስ ንረክብ ኢና። ካብ ፍሩታታት፣ ካብ ፍረታት ድማ ብብዝሒ ቫይታሚንስ ንረክብ ኢና። ካብ ጸባ ሚነራልስ ንረክብ ኢና። ሕጂ ነቶም፣ እዚ ኩሉ እቲ ክንምገቦ ዘለና ምግቢ ብግልጺ እቲ ንበልዖ ምግብስ እንታይ ትሕዝቶ ኣለዎ፣ እንታይ ትሕዝቶ ከም ዘለዎ ነታ ኣደ ምምሃር ኣገዳሲ ይኸውን። እቲ ናይ ኣመጋግባ ሰዓታት በቲ ናይ ሆርሞን ለውጢ ምኽንያት እቲ ናይ ምሕቃቕ ምግቢ ቁሩብ ድንጉይ ስለ ዝብል ነንእሽተይ ቀቀልጢፋ ክትበልዕ ከም ዘለዋ፣ ድራር እውን ብእዋኑ ክትድረር ከም ዘለዋ፣ ኣምስያ እንድሕር ተደሪራ ናይ ብዙሕ እንድሕር ሓቒቑ ለይቲ ዓቕላ ክጸባ ይኽእል እዩ። እቲ ዓቕሊ ምጽባብ ድማ ሓንሳእ ምትንፋስ ስኢነ ትብል፣ ሓንሳእ ናይ ልቢ ጸገም ከይህልወኒ ኢልና ከምኡታት ክንፈርሕ ስለ ንኽእል፣ እታ ኣደ ኣገዳሲ ኣመጋግባ ሰዓታት ምምሃር ኣገዳሲ እዩ። እዚ ትምህርቲ እዚ ኸኣ ኣብኣ ትወስዶ ኣብቲ ኣብ እዋን ጥንሲ ዝግበር ምክትታል እዩ። ካልእ ኣደቃቕሳ ናይታ ኣደ ንህቦ ኣስተምህሮ። ጥንስቲ ድሕሪ 4 ወርሒ ብጎና እያ ክትድቅስ ዘለዋ። ብጎና ትድቅሰሉ ምኽንያት ድማ እንድሕር ደኣ ጥንቅልዒት ደቂሳ፣ እታ ቆልዓ ሒዛ፣ ቆልዓ ተሰኪማ ዘላ ማህፀን፣ እታ ዓባይ ሱር ደምና ስለ ትጸቕጦ፣ ዝውውር ደም ኣብ ክልቴና ጠጠው ክብል ይኽእል እዩ። ኣብታ ኣደን ኣብቲ ዕሸልን ማዕረ ሞት ከብጽሓና ይኽእል እዩ። ስለዚ ኩሉ ግዜ ንህቦ ምኽሪ ወይ ኣብቲ ናይ እዋን ጥንሲ ምክትታል ንህቦ ምኽሪ፣ እታ ኣደ ብጎና ክትድቅስ ከም ዘለዋ፣ ሃንደበት ካብ ዓራት ብድድ ኢላ ክትስእ ከም ዘይብላ፣ ቁሩብ ህድእ ኢላ ኮፍ ኢላ ኣብ ዓራት ክትስእ ከም ዘለዋ፣ ሓደገኛ ስራሓት ክትሰርሕ ከም ዘይብላ፣ ድሕሪ 28 ሰሙን ናይ ለይቲ ስራሓት ክትሰርሕ ከም ዘይብላ፣ ምስ ኬሚካልስ ወይ ከኣ ዝተሓሓዝ ስራሕ እንተሎ ድማ ጠጠው ከተብሎ ከም ዘለዋ፣ ንነፍሲ ወከፍ ነናቱ ምኽሪ እዩ ዘድልዮ። ምኽንያቱ ሓደ ዓይነት ፕሮብሌም ሒዝና ኣይኮና ኣብ ናይ ምክትታል ጥንሲ ንኸይድ። ስለዚ ንነፍሲ ወከፍ ከምኡ ኣብ ናይ ራድየሽን ዘለዎ፣ ንኣብነት ራጂ ገለ ዝለዓሎ እንድሕር ኮይና፣ ከመይ ስራሓ፣ ኣብ ካልእ ስራሕ ተመዲባ ክትሰርሕ ከም ዘለዋ ንህበሉ ምኽሪ እዩ። ኣብ ቅድሚ ሕርሲ ዝካየድ ሕክምናዊ ምክትታላት ነፍሰ ጾራት ብዛዕባ ሓፈሻዊ ምንቅስቓሳት ነፍሰ ጾር፣ ሜላ ኣደቓቕሳ፣ ክትዓዮ ዝግባእ ዕዮ ዝኣምሰሉን ምኽርን ማዕዳን ካብ ሓካይም ይወሃብ እዩ። እዚ ኣገልግሎታት እዚ ኣብ ምንካይ ሞትን ኣደን ዕሸልን ዘይነዓቕ ተራ ኣለዎ። ሓደ ካብቶም ብብዝሒ ንሪኦም ንኣብነት ፍንጣጣ፣ ኣብታ ኣደ እንድሕር ከምኡ ኣለዋ ወይ ሲፊሊስ ንብሎ ናብቲ ዕሸል ጸገማት ከጋጥም ይኽእል እዩ። ስለዚ መድሃኒት ክትወስደሉ ከም ዘለዋ እቲ መርመራ ኣብ እዋን ጥንሲ ምክትታል፣ VDRL ንገብሮ ንዑ እዩ መድሃኒት ክትወስድ ከም ዘለዋ፣ ምኽንያቱ ናብኡ ንኸይሓልፍ። ናይ HIV እንድሕር መጺና እውን ከምኡ ውልድ ምስ በለ እቲ መድሃኒት እቲ ቆልዓ ዝወስዶ፣ ሓደ ካብ ኣደ ናብ ዕሸል እንዲ ዝሓልፍ፣ እቲ ቆልዓ ውልድ ምስ በለ ዝወስዶ መድሃኒት ኣሎ። ሕርሲ ምጀመራ እታ ኣደ ትወስዶ መድሃኒታት እውን ኣሎ፣ ምኽንያቱ ነቲ ዝሓልፍ ንኽንኪ ተባሂሉ እዩ። ጅግል ንኣብነት እቲ ቆልዓ ክውለድ ከሎ ንእግሪ መንገዱ ኣብቲ ርሕሚ ዝረኽቦ ፈሳሲ እዩ ኮንታሚኔትድ ዝኸውን፣ ኣቐዲምና ክሕከም ይኽእል እዩ። እሱ ኸዓ ዝተወልደ እቲ ቆልዓ እውን ዝኾነ ምልክታት እንተርኢና ኣሎ፣ ሓደ ካብቲ ብዙሕ ንሪኦ ምቑላዕ ናይ ዓይኒ እዩ። ንሱ ከዓኒ መድሃኒት ኣብቲ ናይ ህፃናት ክስታይ ኣትዩ ክወስድ ይኽእል እዩ። ኣብ ሃገርና ብሓፈሽኡ ቅድሚ ሕርሲ ንኣርባዕተ እብረ ጥዕናዊ ምክትታል ክግበር እዩ ዝስርሓሉ። እዚ ምስ መስርሕ ጥንሲ ክህሉ ዝኽእል ጥንግናጋት ተኣሳሲሩ ኣኻሊ ምዃኑን ብደረጃ ዓለም እውን ዝስርሓሉ መስርሕ ምዃኑን እዮም ሓካይም ሃገርና ዘረድኡ። እንተኾነ ኣብ መስርሕ ጥንሲ ክረአ ዝኽእል ጥዕናዊ ጸገማት ካብዞም ኣርባዕተ እብረ ተባሂሎም ዝተጠቕሱ ምብጻሕ ወጻኢ ክኸውን ይኽእል እዩ። ንምዃኑ ነፍሰ ጾር ከመይ ዝኣምሰለ ስምዒታት፣ ምልክታት ወይ ተርእዮ ምስ ዘጋጥመያ ብህጹጽ ናብ ሕክምና ክትከይድ ዝግባእ? እዚኦም እዮም እቶም ቀንዲ ክንከላኸሎም ወይ ከነውሕዶ ንኽእል እቲ ምትሕልላፍ። እቲ ካልእ ግን ናይ ተወርሳዊ ጸገማት እንተ ደኣ ኮይኑ፣ ናይ ጀኔቲክ ፕሮብሌም እንተ ደኣ ኮይኑ ግን ከቢድ እዩ፣ ምንም ክግበር ኣይከኣልን እዩ። ክሓልፍ ተኾይኑ ክሓልፍ። ያታዊ ልምድታት ብሓደ እብረ ዝስጎሩ ኣይኮኑን። ገለ ያታዊ ልምድታት ጥቕሚ ዘለዎም እዮም። ገለ ያታዊ ልምድታት ድማ ጎዳእቲ እዮም። እዚ ኮይኑ ኣብ መስርሕ ጥንስን ሕርስን ዝትግበሩ ያታዊ ልምድታት ዘውርድዎ ኣበሳ ከመይ ዝኣምሰለ እዩ? ኣብ ህዝብና ዘሎ መረዳእታን ኣብ ልዕሊ ነፍሰ ጾርን ዕሸልን ዘውርዶ ሃስያኸ ከመይ ይመስል? በዚ ከረን ከባቢ ብዙሕ ዓመታት ሰሪሐ እየ። ኣብኡ እንታይ ይብላ፣ መድመይቲ ምስ ዘጋጥም ኣንጸላልያኒ፣ ጥንስቲ ኣብ ርእሰይ ጠጠው ኢላ ገለ ይብላ። ግን ነዚ ኩሉ ናይ ብባህሊ ዝዝረቡ እሞ ብዙሕ ነገራት እንዲ ዘሎ ንዕኡ ንጎኒ ክንገድፍ ደሊና ኢና። ሕጂ ኣብ ሜድያ ምዝራብ፣ ደጋጊምካ ኣስተምህሮ ምሃብ፣ ዋላ ኣብ እዋን ጥንሲ ምክትታል ወይ ቅድሚ ጥንሲ ዝግበር ዝሕተት ሞያዊ ምኽሪ ነዝን ወዲ ከምዝን ምባል እዩ። ብባህሊ እንተ ደኣ መጺና እሞ ካልእ ንኣብነት ድሕሪ ሕርሲ ኣብቲ ኣብ እዋን ጥንሲ ንህቦ ኣስተምህሮ ኣገዳስነት ናይ ጸባ ጡብ ኣሎ። ጸባ ጡብ ነቲ ህፃን ኣካላውን ስነ ኣእምራውን ናይ ሓንጎሉ ምዕባለን ኣገዳሲ እዩ። ካልእ ጸባ ኣይንሃብ ኢልና ንብል ኢና። ብዝኾነ ይኹን ምኽንያት እታ ኣደ ጸባ ከተጥቡ እንድሕር ዘይትኽእል ኮይና፣ እታ ሓንቲ ዝቐረበት ጸባ ንጸባ ጡብ ኣደ ካብ ጸባ ከብቲ ጸባ ጤል እያ። ሕጂ እዚ ናይ ክንምህር ከለና ድሕሪ ሕርሲ ኣገዳስነት ናይ ጸባ ጡብ፣ ክታበት፣ ጸባ ጤል ኣይተረኽበን፣ ካልእ ኸዓ ናይ ከብቲ ኣብ ክንዲ ኣርቲፊሻል ጸባ ናይ ከብቲ ጸባ ኣቕጥን ኣቢልና ክንህቦ ከም ዘለና። ኣቕጥን ነብለሉ ምኽንያት ከ እንታይ እዩ? እዚ ምኽንያት ብቑዕ ምኽንያት ንኸይተጥቡ እንድሕር ኣሎ እዩ። ምኽንያቱ ሶድየም ኣብ ሰውነት ናይቲ ቆልዓ ከይውህለል እዩ። ስለዚ ኣቕጥን ኣቢልና ጸባ ከብቲ ንህብ። ብዝኾነ ይኹን መለክዒ ግን ንጸባ ጡብ ኣደ ዝወዳደር ጸባ ከም ዘየለ ክምህራ። ፍርሒ እውን ክህሉ ክእል እዩ። ብምንታይ ገይረ ጸባታት ክገዝኣሉ እየ፣ ብምንታይ ገይረ እዚ ከምዚ እዩ፣ ደሓን ክስታይ ኣስትዮ ከምዚ ግበር እዮ ዝበሃል ክህሉ ክእል እንዲ። ስለዚ ጸባ ጡብ ኣደ ተመራጺ እዩ። ጸባ ጡብ ኣደ ብዝኾነ ይኹን ምኽንያት እንድሕር ዘይብልካ ናይ ጤል ጸባ እዩ እቲ ዝቐረበ ንጸባ ጡብ ኣደ ወይ ከዓ ኣቕጥን ኣቢልካ ናይ ከብቲ። ብናይ ባህሊ ከዓ ሓራስ ቆራሪት እያ ተባሂሉ ብዙሕ ዘጋጥመና ጸገማት ኣብ OPD ቆራሪት ተባሂሉ ፈሓም ኣብ ትሳ ትድቅሰሉ ቡን ይግበር። ሕጂ እቲ ፈሓም እቲ ካርቦን ካብቲ ፈሓም ዝወፅእ እቲ ዓብ ሰብ ክፃወሮ ክእል ይኸውን። እቲ ህፃን ቆልዓ ግን ክፃወሮ ስለ ዘይክእል ምስ ደቀስክዎ ሞይቱ ጸኒሑ ዝብል መልሲ እየን ዝህባና። ከምዚ ብዙሕ እዩ ዘጋጥም፣ ክንጥንቀቕ ኣለና። ብባህሊ ክትጽልምት ኣለዎ፣ ክጽልምት ግን የብሉን ገዛ። እቲ ቆልዓ እውን ሽዑ እዩ ድመሃር፣ ብርሃንን ጸልማትን ሽዑ መሃር ስለ ዝኾነ ገዛኻ ምጽልማት ወይ ፈሓም ኣብኡ ምእጓድ፣ ደገ ዘይምውጻእ፣ እዚ ካብቲ ሓደ ብባህሊ እቲ ሕብረተሰብ ከም ቅቡል ገይሩ ወሲድዎ ክሳብ ሕጂ ዝገብራ ኣለዋ። ማእኸል ከተማ እውን ከምኡ ኣሎ። ስለዚ እዚ ሓበሬታ ክህብ እፈቱ። ብሕልፊ እኳ ብዙሓት ኣዴታት ናይ ሞት የጋጥም ስለ ዘሎ ንቆልዓ ካርቦን ኣብቲ መደቀሲአን ክገብራ የብለንን። ኣብ እዋን ጸባ ጡብ ኣደ ከዓኒ ብኡ ዝሓልፍ መድሃኒታትን ምግብን ብጸባ ጡብ ስለ ዝሓልፍ እታ ኣደ ኩሉ ግዜ ትምገቦ ምግብታትን ወይ ትወስዶ መድሃኒታት ከተጥቡ ምዃና ነቲ ዝሪኣ ዘሎ ሓኪም ክትነግር ክትክእል ኣለዋ። ነቲ ቆልዓ ሃሳይ ከይከውን። ሓደ ካብኡ ብልምዲ ስዋ ጉዕሽ ምስታይ ጸባ ጡብ የብዝሖ እዩ ዝብል ብባህሊ ዝዝረብ ዘረባታት ኣሎ። እሱ ግን ጌጋ እዩ። ነቲ ቆልዓ የስክሮ፣ የድክሞ፣ ትኽክል ኣይኮነን። ቡን ብብዝሒ ምስታይ ድቃስ ክኸልኦ ንዕኡ ከዓ ነቲ ቆልዓ። ስለዚ ኣብኡ ጥንቃቐታት ክንገብር ኣለና። ነቲ ከምዚ ዓይነት ብባህሊ ዝዝረብ ዘረባታት ንጎኒ ምእንቲ ክንገድፎ እዚ ፕሮግራም እዚ ሓገዝ ከበርክት ኢለ እየ። ምስቲ ናይ ቅድሚ ጥንሲ ዝግበር ምኽርታት ዝሓሸ ብብዝሒ ጥኑሳት ኣብ እዋን ጥንሲ ምክትታላት ይግበር እዩ። እሱ ብጣዕሚ እዩ ዝምስገን። ሓንቲ ክላበዋ ዝደሊ ግን መጻምዲ ሕጂ እውን ኣብ እዋን ጥንሲ ኣብ ንከታተለሉ እዋን መጻምድና ምሳና እንተዝኸዱ ዓቢ ሓገዝ እዩ። ምኽንያቱ እቲ ምኽሪ ሓቢሮም ዝሰምዑ እቲ ክገብርዎ ኣብ ትግባረ ከዓ ክሕግዙ ስለ ዝኽእሉ መጻምዲ ግድን እዩ እንተኸዱ ጽቡቕ እዩ፣ ክኸዱ ኣለዎም በሃሊት እየ።